ኤርትራን ባንክ ልምዓት ኣፍሪቃን استراتيجيካዊ ስምምዓቶም ዳግማይ ከም ዝሕደሱ ተገሊጹ። ጉጅለ ልኡኽ ባንክ ልምዓት ኣፍሪቃ ካብ 15 ክሳብ 17 ሚያዝያ ብኤርትራ ላዕለዋይ ደረጃ ናይ ስራሕ መብጻሕ ከም ዘካየደ ወግዓዊ መርበብ ሓበሬትኡ ጽሒፉ ኣሎ። እቲ ዑደት ኣብቲ ኣብ እምነትን ግብራውነትን ዝተሰረተ ዝምድና ክልቲኦም ወገናት ዘተኮረ ከም ዝኾነን ንቐጻሊ ወፍርታትን ልምዓታዊ ስራሓትን ሓድሽ ምዕራፍ ዝጸርግ ምዃኑ እውን ተሓቢሩ። ባንክ ልምዓት ኣፍሪቃ ኤርትራ ኣብዚ እዋን ብሰንኪ ድሩት ዓቕሚ ምምንጫው ፀዓት ከቢድ ናይ ኤሌክትሪክ قلولاو تحلف كم زلا قدم حج تقيسون يريو بنك لمعات افريقيا نزب الدهوزي اب ايرترا طراي زيكونه ملا تحت سهارة افريقيا كم حدا عاب استراتيجيكاو عنقفات يزريو اب تحت سهارة افريقيا خا حدش مدب بموصا حساب كل تشحن 30 كل محورسب صعات نمبصح يسرح مهلاو يفلط اب ايرترا اتقرب صعات بمربب كاب زتاساسرو مدبرات حيل الكتريك حرقيغون بلزان كومون بناي ولقا كتماتات جنريترات كم بعلت سنين بارونتن عد قيحني اقولقلو زهب نزن مقيار اتلوخ درو اقولقلو جمير زلو خوينو ناي 30 ميجاوات ممنጨው ፀሓያዊ ፀዓት ኣብ ደቀም ሓረብ ኣካል ከም ዝተዓዘበ ውን ኣፍሊጡ ብተወሳኺ ኣብ ተሰነይ ባሮንቶን ከርከበትን ሓደሽ መመንጨው ፀሓያዊ ፀዓት ንምትካል ዘኽእል ስምምዓት ከም ዝተበጽሐ መርበብ ሓበሬታ እቲ ባንክ ኣረጋጊጹሎ እቲ ላዕለዋይ ደረጃ ዝተባሃለ ዘተ ኣብ ምምሕያሽ መጓዓዝያን መሰረተ ልምዓትን ዘተኮረ ምንባሩ ውን ተገሊጹ ብመሰረት እቲ ባንክ ዘውፅኦ ጸብጻብ መንጎ ባጽዕን ተሰነይን ዝርጋሕ بروجكت لمعات أقلقلوتات جماعة بحرين زل معبالتات وكم زجمجمة أفليتو بنك لمعات أفريقيا زي أبي إرتراز جبرو زلو وفري أكل نايت بنكي أملا أفريقيا زي السلاسل زلو زباو نايمت إسر استراتيجي خوينو إرترا مسجورات هجرات بمتأثر نقداو لوت أن قطباو عبيتن كحج زايو تثبيت زجبر بتعودات إتبانكي أبي إرترانا عمتات كسر حلهم تسألها بروجكتات في اللي دما نتبسن كله بدا كوفيد 10 شعته العيسى 4 أوارح تعانك يفوز أنيحو داقما بز تعزاز في منقد السلاسل زلو بروجكت مكاد درقي زتغال ليو أما بلسوسان كلتن سرع خباب بايتو سبقو مسالات ودو حبرات هاجرات فلي لأخ سبقو مسالات إيرترا سلطانو كحدثن ودايت حتى تنتك قدسلن زي منقستويان محبرات أوعي تقريبا إذا بسلاسان حدن زي منقستويان أهجرويان محبرات 10 جنبوت زتصحف دبدبة نابتهم بجنيفا زركوك قومت وكلتي أبارات هاجراتن تعذب تنزل تلاقيو كمزي فلات إيرترا بتدقاقامي نازل فلي لأخ سبقو مسالات كتك أوام زنحت كوينة بوليتيكاو أجندا زلون نشم نايت هاجر نمتصلامن استمزا زي بمبال دما زمن سلطانو كينا وحاليا بتدقاقامي تصاوعيت كتقرب صنحت أبتي كاب 15 سنة كساب 10 حملة زكاة سرع أخيبة بايتو سبقو مسالات ودو حورات هاجرات اتبايتو نسلطان اتفلو الأخ زناوح صنع وسانك حلف حساسيبا علوا إذن زي من قستويان محبرات قدم مبال سوسان كلتن سرع أخيبة بايتو سبقو مسالات دبدابن مصحف استقددالوك عند مخنيات نتسلطان فلو الأخ نمحداس زكاة دبلوماسيا ومن قسقاس نمصلاويو كم زفلت السلطان زي بعمرتك حداس سلازلو اتدبدابن اتهم قومتي وكالت هاجرات نصور مرتعوتات نمغراب زعلم خوينو لو عمت مس مبل 25 عمت ما أسرت جوجل 15 مبل 10 عمت صبصاب كوميشن مرمران مقطامو نتقداي زياده صنت هيبو ولا زن محورات ناس تاريخوا قطام بمطقام اتياب لعل دياسبورا يتراوان يكايد አሉ በመባል ዝኸሳሉ ስግረደ ባው ጸቅጢ ኣብታ አህጉራዊ ዘተ ዓው ቦታ ክረክብን ኩነታት ሰብኣዊ መሰላት ኤርትራ ተባጋሉ ዓለም ከይወፅን ዝጽዕራ ዘለዋ እቲ ደብዳቤ ኣብ ኤርትራ በሰበ ስልጣናት ሃገር ይፍጸሙ ኣለዎ ዝበሎም ከበት ገሰታት ሰብኣዊ መሰላት ብጽኑዕ ኩኹናን ይሓቲት ዘሎ እዚ ናይ ሎም ዓመት ውሳነ ኮሚሽን መርመራ ሰብኣዊ መሰላት ኤርትራ ናይ መወዳእታ ጸብጻቦ ካብ ዘቀርብ 10 ዓመታት ድሕረ መምልኦ ፍሉይ ልኡኽ ዝሓለፈን ዝቕጽሉን ገሰታት ንምፍታሕ ዝኽእሉ ስትራቴጂካዊ ኣገባብ ከጽንዕ ክሕተት ከም ዝግባእ ኣስሚሩሎ ብተወሳኺ እቲ ደብዳቤ ከም ዝሓበሮ ኩሉ ግዜ ኣብ ቀርኒ ኣፍሪቃ ብፍላይ ድማ መንጎ ኤርትራን ኢትዮጵያን ዘሎ ወጥሪ ናብ ኣሳብ ዝኸደሉ ዘሎ እዋን ኩነታት ሰብኣዊ መሰላት ኣዝዩ ዘተሓሳስብ ኮይኑ ይርከብ ኢሉ ኣብቲ ደብዳቤ ብተወሳኺ ኤርትራ መወዳእታ 2025 ንልዕሊ 18 ዓመታት ተኣሲሮም ዝነበሩ 10 ሰባት እኳ እንተፈትሐት ኣብዚ እዋን ግን ገና ኣሽሓት ዜጋታት ኣብ ዘይሕጋዊ ማእሰርቲ ይርከቡ ኢሉ እቲ ደብዳቤ ብከም ኣምነስቲ ኢንተርናሽናል ሂውማን ራይትስ ዎች ኣፍሪካን ዲፈንደርስ ከምኡውን ካልኦት ኤርትራውያን ማሕበራት ሓዊሱ ዝተፈረመ ኮይኑ ብኤርትራ ንዘሎ ጸገማት ንምፍታሕ ቴክኒካዊ ሓገዝ ጥራይ እኹል ከም ዘይኮነ ዓለምለኻዊ ጸቕጢ ክቕጽል ከም ዘለዎን እዮም ኣስሚሮምሉ ዘለዉ
ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብፁዕ ቅዱስ አቡነ ማትያስ ኣብ ስዑድ ዓረብ ናይ ሞት ፍርዲ ኣጋጢምዎም ዘሎ ኢትዮጵያውያን ዜጋታት ምቕታል ደው ንምባል ዝገብርዎ ጻዕሪ ከሐይሉ ህጹጽ ጻውዒት ናብ መንግስቲ ኢትዮጵያ ኣቕሪቦም። እቶም ፓትርያርክ ብ13 ግንቦት ካብ ኣዲስ ኣበባ ብዘውፅዎ ሓድሽ መልእኽቲ ኣብ ስዑድ ዓረብ ተኣሲሮም ዘለዉ ኢትዮጵያውያን ድምፂ ዘይብሎም ውሉድናዮም ድሕሪ ምባል ናይ ሞት ጽላሎት የንጸላልዎም ከም ዘሎን ብቕልጡፍ ዲፕሎማስያውን ሰብኣውን ምትእትታው ክግበር ጸዊዖም። አቡነ ማትያስ ብዛዕባ እቶም ኣብ ስዑድ ዓረብ ተኣሲሮም ንሞት ተፈሪዶም ዘለዉ ኢትዮጵያውያን ስደተኛታት ከምዚ ዓይነት መግለፂ ዘውፅኡ ዘለዉ ብዓለም ለኻውያን ጉጅለታት ተጠበቕቲ ሰብኣዊ መሰላትን ናይ ዝተፈላለዩ ትካላት መራሕትን ነዞም ተኣሲሮም ዘለዉ ንሞት ዝተፈረዱ ኢትዮጵያውያን ንምፍታሕ ዝግበር ዘሎ ጸቕጢ ዛይዶ ኣብ ዘለወሉ እዋን እዩ። ሂማን ራይት ዎች ኣውፂዎ ኣብ ዝነበረ ጸብጻብ ብውሕዱ 65 ኢትዮጵያውያን ስደተኛታት መስዕፀ ፋረስ ብዘተኣሳሰሩ ገበናት ናይ ሞት ሓደጋ የንጸላልዎም ከም ዘሎ ኣጠንቂቑ እዩ። ድሮውን 3 ኢትዮጵያውያን ብ21 ሚያዝያ ብማሕነቕቲ ከም ዝቕተሉ ከም ዝተገብሩ ተሓቢሩ እዩ። ኣብ ቀረባ እዋን መበል 81 ዓመቱ ዘብዓለ ፕሬዝዳንት ኡጋንዳ ዩዌሪ ሙሴቪኒ ኣብ ጥሪ ኣብ ዝተኻየደ ምርጫ ዓወት ድሕሪ ምምዝጋቡ ንሻውዓይ ተኸታታሊ እዋን ፕሬዝዳንት እቲ ሃገር ኮይኑ ንክቕፅል ቃለ ማሕላ ፈጺሙ። እዚ ድማ ሓደ ካብቶም ኣብ ኣፍሪቃ ዝነውሐ ኣብ ስልጣን ዝጸንሑ መራሕቲ ክኸውን ገይርዎ ኣሎ። ቅድሚ እቲ ስነ ስርዓት ምጅማሩ ፖሊስ ኡጋንዳ ሰላምን ፀጥታን ንምሕላው ብዝብል ምኽንያት ታንክታት ዝዓጠቑ ሓይልታት ፀጥታ ኣብ ርእሰ ከተማ ካምፓላ ኣዋፊሮም ነይሮም። ዩዌሪ ሙሴቪኒ ኣብቲ ስነ ስርዓት ንዝተረኸበ ህዝቢ ኣብ ዘስምዖ መደረ እዚ ሓድሽ ዘመነ ስልጣኑ ንኩሎም ኡጋንዳውያን ደቃስ ዘይብሉ ናይ ስራሕ ግዜ ክኸውን ከም ዝግባእ ገሊጹ። ህዝቢ ኣብ ምፍጣር ሃብትን ዕድላትን ስራሕን ከተኩር ከም ዘለዎ ብምሕባር ነቲ ኣብ ዝሓለፈ 40 ዓመታት ዝተመዝገበ ሰላምን መሰረተ ልምዓትን ክቕፅል ከም ዝግባእ ኣስሚሩሉ ኣሎ። ሙሴቪኒ ብ70 ሚእታዊ ድምፂ ከም ሰዓረይ ተገሊጹ። ስልጣኑ ድማ ክሳብ 2031 ክቕፅል እዩ ኮይኑ ዘሎ። ይኹን እምበር እቲ ድምፃዊ ዝነበረ ቀንዲ መቐናቕንቱ ቦቢ ዋይን ነቲ ምርጫ ብምቅዋም ኣይተቐበሎን። እዚ ወዲ 44 ዓመት መራሒ ተቃወምቲ ከጥፍኡን እዮም ብዝብል ስግኣት ድሕሪ ምርጫ ካብታ ሃገር ሃዲም እዩ። ፕሬዚደንት ኡጋንዳ ዩዌሪ ሙሴቪኒ ንፈለማ እዋን ብ1986 እዩ ብረታዊ ቃልሲ መሪሑ ነቲ ሽዑ ዝነበረ መንግስቲ ድሕሪ ምግልባጡ ናብ ስልጣን ዝመፀ። ካብኡ ንድሓር ድማ ንዝሓለፉ 40 ዓመታት ኣብ 7 ተኸታታሊ ምርጫታት ተዓዊቱ ኣብ ስልጣን ይጸኒሑ ዘሎ። በዚ ከዓ ንሱ ምስቶም ንልዕሊ 40 ዓመታት ኣብ ስልጣን ጸንሑ መራሕቲ ሃገራት ኣፍሪቃ ዝኾኑ ከም መራሕቲ ኮንጎ ብራዛቪል፣ ኢኳቶሪያል ጊኒን ካሜሮንን ክስራዕ ክኢሉ ኣሎ። ኣብቲ ኣብ ቀጽሪ ናጽነት ኮሎሎ ዝተኻየደ ስነ ስርዓት ቃለ ማሕላ ዩዌሪ ሙሴቪኒ መራሕቲ ሃገራት ታንዛንያ፣ ዲሞክራስያዊት ሪፐብሊክ ኮንጎ፣ ደቡብ ሱዳንን ሶማልያን ተረኺቦም ነይሮም። ከም ዝፍለጥ ኡጋንዳ ኣብ ዓለም ካብተን ብዕድመ ዝነኣሰ ህዝቢ ዝርከበን ሃገራት ኮይና ከባቢ 73 ሚእታዊት ካብ ህዝቢ እቲ ሃገር ትሕቲ 30 ዓመት ዝዕድሚኡ መንእሰይ ምዃኑ እዩ ዝፍለጥ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።